ያለን ዲው ቤቱኻ ንእግዚአብሔር ተባሂልናይና ጓና ዝበሃል የለና መንጎና ሃሌሉያ ክብርና አምላክ አቂ እግዚአብሔር ሰናዩ እግዚአብሔር ክዛረብ ከሎሲ ቦታኻ ክሓድር ዘሓረኻዮን ዘቕረብካዮን ሰብ እንታዩ ብጽዩ ንምንታይ በበረኸት ቤትካን በቅዱስ መቅደስካን ክንጸግቢና ይብል እግዚአብሔር ከጽግበና ጸዊዕና ሎ ስም እግዚአብሔር ይባረክ ድሮ ድማ መዘምራን ቤት ዝመርሑና ጽቡቅ ናይ እግዚአብሔር ከነምልኽ ናይ እግዚአብሔር ሰናይ ናይ እግዚአብሔር ሓልዮት ክንዝክር ገይሮምልና ተመሲጥና ከነምልኽ ጸኒሕና እግዚአብሔር ይባረክኩም እግዚአብሔር ጻዓትኩም ይወስኽ እግዚአብሔር መገድታትኩም ይቕንዕ ዘይራአናዮ ዘይሐሰብናዮ ዘይፈለጥናዮም ቅድሙ ብዙሕ ተወሰነ ዓመታት ሕድሽ ዘይራአናዮም ወረስቲ መጽዮምና እግዚአብሔር ይባረክ ክብርና አምላክ ይሁን ሕጂውን ወለዶ አለዎ እግዚአብሔር ስለዚህ አምላክ ያዕቆብ ዘረዲኤቱ ተስፉ አብ እግዚአብሔር ዝገብር ሰብ ኩሉ ጊዜ እንታይ ብጽዩ አብ እግዚአብሔር ሰናይ ነገር አለ ሕቡእ ነገር አለ ዓይን ዘይራአየቶ እዝነ ዘይሰማዓቶ እትንሕና ንሪኦ ጥራይ አይኮነን እግዚአብሔር ብዙሕ ማህደር አለው ንህዝቡ ዝሓቶ ሰናይ ነገር አለው አብ እግዚአብሔር ኩሉ ጊዜ ንወከል ነዚ ከዘምሩና ጸኒሖም ንሕናውን አብ እግዚአብሔር ተስፋና ክንሕድስ ጸኒሕና ሕጂውን ክንቅጽሊና በቃል እግዚአብሔር አምላክ ዘገልግለና ሓውና መንጎና አሎ መምህር ዳንኤል ዌልካም መንፈስ እግዚአብሔር ምሳኻ ይሁን ሰላም አኻትኩም ቅዱሳን ክብርን ጎይታ ይሁን ደጊመ ኣብ ቅድሜኹም ክቐውም እግዚአብሔር ጸጋ ስለዘብዝሓለይ ክብሪ ንህቡእ ንስሙ ይሁን ኣብ ዘለና ሓፍ ክንብል ኢና ሞስኪ ካብ መጽሓፍ ቅዱስ ሓደ ታሪክ ከም ብበልኩም ካብኡ ብምብጋስ ትማሎም ናይ ሎሚ መልእኽትና እቲ እግዚአብሔር ክብለና ዝደለየ ክንሰምዕ ኢና كخلاتنا مصحف قدسنا أب لوقاس قدامي معرف نغنصل مو كبرنا املاخون مصحف قدس كم حجي افيلابيليتيناتو اي اب تصليم مصحف አለው اب موبايل አለው اب استفلالي ስለዚህ አብኢድና ዘለና ነገር ሒዝና ሓቢርና ኸነንብብና ወንጌል ሉቃስ ቀዳማይ ምዕራፍ ካብ ጥቕሲ 5 ሓደ ታሪኽ ኣብሎ بزمن هيرودس نغس يهودا كاب كفلي ابيا زكريا زبحال كهن نبره كاب اوالد ارون كا اليسابيت تبحال سبيت نبرتو كلت يوم كا اب قدمي املاح صادقان نبرو بكل تئزازات እግዚአብሔርን حقاقاتون بزي قل زخدو نبرو اليسابيت مخان نبرتمو ولود اي نبرومن كلت يوم دما علتهم زحالفه ارغوتي نبرو كونه دما بترا وغنو اب قدمي املاح ግብር ክህነት ክገብር ከሎ ከም ልማድ ካህናት ናብ ቤተ መቅደስ አምላኽ አትዩ ዕጣን ከዓጥን ብዕጭ በዝሖ በቲ ጊዜ ዕጣን ከ ኩሉቲ ብዙሕ ህዝቢ በወፃእ ኮይኑ ይጽል ነበረ በት ወገን የማን መሰውኢ ዕጣን ድማ መልአክ እግዚአብሔር ደው ኢሉ ተራዮ ዘካርያስ ከ ርእይዎ ሰንበደ ፍርሃቱን ወደቆ ተመልአክ ድማ በሎ ዘካርያስ ጸሎትካ ተሰሚዕልካዩ እሞ አይትፍራ ሰበይትኻ ኤልሳቤጥ ወድኽ ትወልደልካ ስሙን ዮሐንስ ክትሰሚይኻ ንሱ ሓጎስን ተድላን ክኾነልካዩ ብልደቱ ኸ ብዙሓት ክሕጎስዮም ኣብ ቅድሚ እግዚአብሔር ዓቢ ክኸውን እሞ ወይንን ዘስክር መስተን ከ ከቶ ኣይክሰትን እዩ ገና ኣብ ከርሲ ኣዲኡ ኸሎ መንፈስ ቅዱስ ክመልኦዩ ንብዙሓት ካብ ደቂ እስራኤል እውን ናብ እግዚአብሔር ኣምላኾም ክመልሶም እዩ ንሱ ብቑዕ ህዝቢ ንእግዚአብሔር ከዳሉ ልብ አቦታት ናብ ውሉድ ንዘይዙዛት ድማ ናብ ጥበብ ጻድቃን ክመልስ በመንፈስ ኤልያስን በኃይሉን ቀቅድሚኡ ክኸይድ እዩ ዘካርያስ ከአነቲ መልአኽ አና አሪገ ሰበይተይ ከዓለታ ሓሊፍ እሞ ነዚ ብምንታይ ክፈልጦ የበሎ እቲ መልአኽ ከአመሊሱ በሎ አነ ኣብ ቅድሚ አምላኽ ዝቀውን ገብርኤል እየ ክዛረበካን እዚ ድማ ከበስረካን ናባኻ ተላኽኩም እነሆ ነቲ በጊዜው ዝፍጸም ዘረባይ ስለዘይ አመንካ ክሳዕታ ጊዜ ክሳዕታ እዚ ነገር ዝኾነላ መዓልቲ
عباس كتكون مزرابون كسنيخا توم أكوبات سبك عن زكارياس يتصبي ونبرو اتي عبيت مقدس مدنقوايون أستنكرهم مسفوت دما كزاربو ما يكالن شعو عن مقدس رأي كم زرأي فلتو نسو دما بيدو عمل كتوم عباس كوينون ينبر نبره كون دما كنا مقل قالوا مس أبصحي نابيتو خده دحرتن معلتاتين إلسابيت سبيتو تنست أمو قويتاي ناي بزرأي لن معلتات حسراني كم مأكل سب من انتي خرحق كم زي قبر الليلة حمش ورحي نفسها حبأتي بن زل آدماوي قدوس اكزيابير أملخنا نسمكا نعبيو علونا نسمكا نخبرو علونا انه بسمكا تأكبه هزبي اكزيابير نسخا أب مأكلو خم اتهلو نسخا انه أم مأكلنا خم تخون قالكا نجيرنا له منفس كاون اكزيابير انه بزي تلقي قزلو اوشتنا زفلت انا ناتكا هلاونت بؤنا استوعل لنا سلازي نخبرك علونا اكزيابير لو منقها ماكل هزبخا سلازلخا تسرح سلازلخا تبارخ نبلالونا اكزيابير بروخ املاخ انه قدم مسبوتاتنا زنبركا قدم نبوتاتنا زغبركا اب زمن زون اي تلوت كان اكزيابير ببزح مقدي رئيناكا تعمناكا ينامونا مسجناكا لونا لو مخاب يسوس كريستوسم بقال كان نفس وكف ناخت بصحنا نصلي تستمهر منفسكا اما كلنا سلازلو تبارك نبل እግዚአብሔር ቃልካ ወጪ ግን ኖ ኸስ ለጤና ባይ አይክምለስን ይዝበልካ ሕያው አምላክ ሎምኻ በኢየሱስ ክርስቶስ ያው ስም ምስላት ይሁን ንብላለና እዚ ዝራ ቃልካ ይብቋል እግዚአብሔር ክልውጠና ዲዩ መገድና ኸቅናዓና በኢየሱስ ክርስቶስ ያው ስም ኖ ደጊምናና በኻኑ ወከል ክብሩ ሁሉ ነት ቅዱስ ስምካ ይሁን ናይን ባሪኻውን نقالك بقبو مزراب كخل بيسوع سم دقفني كبري ناخايو آمين እግዚአብሔር ይመስገን እዚህ ዘንበብ ኩልኩም ታሪክ እሽተይ አቡ አተኩርና ሎሚ ገለ خلت حسابات አሉ አቡ እንረን زعبنا نخنري ብዙሕ ጊዜ ነቢይና የለና ብርግጽ ሉቃስ ቀዳማይ ምዕራፍ አዚያ ባህተብል ዛንታ ወይ ድማ ፍጻሜ እዚ ኢቨንት እዚ ማዓሲዩ ተፈጽሞ እንተዳኢልና እስራኤላውያን ወይ ደቅ እስራኤል ናይ እግዚአብሔር ድምጺ ተሐሪምዎም ኣብ ዝነበረሉ እዋን ننوح اوان كاب እግዚአብሔር ዝኾነ ይኹን ድምጺ ከይሰምዑ ዝተቀመጡሉ ዘመን ይነሩ ኣብዚ ቃል ከም ዝራእናዮ ሓደ ታሪኽ አሎ ወይ ድማ ሓደ ተፈጸመ ትንቢት አሎ ወይ ክፍጸም ዝነገረሉ ዘሎ ዘካርያስ ሓደ ትንቢት አሎ ንሱ ኣብ ትንቢት ሚልክያስ ናይ መጨረሻ ምዕራፍ ናይ መጨረሻ ጥቅሲ እግዚአብሔር በሚልክያስ አቢሉ መስተዛረቦም ክሳዕዚ ሰዓት እዚ ክሳዕዚ ጊዜ እዚ ዝኾነ መልእኽቲ ካብ አምላኽ ከይሰምዕሉ ጸጥ ኢሉ ዝነበረሉ ዘመን እዩ ስለዚ ካብ ሚልክያስ ክሳዕ እዚ ዘመን እዚ ናይ 400 ዓመት ሙሉእ ኣሎ እዚ 400 ዓመታት እዚ 400 ዝኣክል ዓመታት ናይ እግዚአብሔር ድምጽ ከይሰምዕሉ ዝነበሩሉ ደቅ እስራኤል ስለዚህ ናይ ሳይለንት ይርስ ተባሂሉ ፍለጥ ጸጥ ዝበለሉ ዝኾነ መልእኽቲ ዘይለ ተቀበሉሉ ጊዜ እታ ሚልክያስ መጨረሻ ዝተዛረባ ሚልክያስ ትንቢት ሚልክያስ አበይ ተቀምጣላ ብሉይ ኪዳን ብምንታይ ይጅምር ዘፍጥረት ይሉ ይጅምርሞ በማን ይዝውዳ ራእይ ዮሐንስ ትንቢት ሚልክያስ ብሉይ ኪዳን በትንቢት ሚልክያስ ይዝውድ ስለዚህ ተነመጨረሻ ጥቅስ ካንተ ያትብል
معرف 4 كاب تقصر 4 خنبوبه نتي اب هوريب نخلهم اسرائيل كخون الى موسى باريا اذا اززكو حقي سرعه فردن ذكروه انه اتعباي التفرهن معالت እግዚአብሔር ከይመጸት ነቢ ኤልያስ ክልከልኩም እየ አነ መጽኤ ንምድሪ ብዘጽንት መርገም ከይወቅዓስ ንሱ ልቢ አቦታት ናብ ደቂ ልቢ ደቂ ድማ ናብ አቦታቶም ክመልስ እዩ ይተባሂልሎም ኦኬ አነ መጽኤ ንምድሪ ብዘጽንት መርገም ከይወቅዓስ እቲ ኣብ ዳሕራይ ዘመን ዝልእኾ ነቢ ኤልያስ ይልወሎ ብዚ ኣብታ ሉቃስ ከዓ ብናይ መን መንፈስ ተገልጸ ይዝብሎ ብናይ ኤልያስ መንፈስ ተገልጸ ኢሉ ከዓ ገሊጽወሎ ሚሽን ናይዚ ኣብ ዝተጠቂሱ ዘሎ ኣነ መጽኤ ንምድሪ ብዘጽንት መርገም ከይወዓስ ንሱ ልቢ ኣቦታት ናብ ደቂ ልቢ ደቂ ድማ ናብ ኣቦታቶም ክመልስ እዩ ተባሂሉ ተመሳሳሊ ኣብዚ ሉቃስ ዘንበብናየውን ንሱ እዩ እግዚአብሔር ይመስገን ያ ካብ ጥቕሲ 15 ኣብ ቅድሚ እግዚአብሔር ዓብይ ክኸውን እሞ ወይንን ዘስክር መስተን ከዓ ከቶ ኣይክሰትንዩ ገና ኣብ ከርሲ ኣድዩ ከሎ መንፈስ ቅዱስ ክመሎዩ ንብዙሓት ካብ ደቂ እስራኤል ውን ናብ እግዚአብሔር ኣምላኾም ክመልሶም እዩ ንሱ ብቑዕ ህዝቢ ንእግዚአብሔር ከዳሉ ልቢ ኣቦታት እናብሉን ንዘይ እዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን بحيلون كقدميو كخيد ايو يبل እግዚአብሔር ይመስገን ስለዚህ እዚ ትንቢት ኣብዚ በዮሐንስ አቢሉ ዝፍጸመሉ ሰዓት በጽሕሎ እዚ ታሪኽ ከምዚ አቀድምና ዘንበብናዮ ክልተ ኣዝዮም አገደሲ ሰባት ተጠቂሶማሉ ኣብዚ ተቀዳማይ ካህን ዘካርያስ እዩ ካልእት ኻታ በዓልት ቤቱ ኻ ኤልሳቤጥ ያ ንዘካርያስን ንኤልሳቤጥን ክገልጾም ከሎ ብፍርሃት አምላኽ ዝመላለሱ ጻድቃናትና በላይ ዝገልጾም በዘመን ሄሮድስ ንጉስ ይሁዳ ካብ ክፍሊ አብያ ዘካርያስ ዝበሃል ካህን ነበረ ካብ አዋልድ አሮን ከዓ ኤልሳቤጥ እትበሃል ሰበይቲ ነበረቶ ክልቲኦም ከዓ ኣብ ቅድመ አምላኽ ጻድቃን ነበሩ በሁሉ ትእዛዛት እግዚአብሔርን ሕጋጋቱን በዘይጉለ ዝኸዱ ነበሩ አጽይሉ አንታይብል ኤልሳቤጥ መኻን ነበረት እሞ ውሉድ አይነበሮምን እጂ በእምሮኻ ቁርብ አጣሚርካ ክትወስዶ ወይ ከተተሓሕዞ ዘይከኣል ዝመስል ነገር እዩ እንርኢ ብፍላይ ኣብ ብሉይ ኪዳን ከዓ እንተ ዳሪእና ዘካርያስን ቲ ቅዱስ ዝኾነ ህይወቱን አካይዱን ከም ሪዋርድ ክወሃቦ እትጽበዮ ወይ ድማ ዝጽበይዎ ብዙሕ ምድራዊ ዝኾነ ጸጋታትን ፍረታትን ክበዝሓሉ ክጽበዮም ግን በሁሉ መገዱ እንታ አይነበሮን ንአምላኽ ዝፈርህ ጻድቕ ይነሩ እንደገና ከዓ እዚ ካልእ ሽግር ከዓ ነይሩ ኣብ ህይወቶም ማለት እዩ ንኽንደይ ዓመታት እዩ ብርግጽ ክንዲዝ እኳ እንተዘይበልና ነገር ግን ንነዊሕ ዓመታት ከይዶም ጸልዮም ተጸብዮም ከይዱ ሓሊፉ ትንእስነቶም ዓብዮም ሕጂ ግን ነቲ ኩነት ተቐቢሎምሉ ኣብ ዘለውሉ ሰዓት ይዝመስል ትንቢት ምስ መጾም ዘካርያስ ዘንቢል እዩ ሓቂ ከመይ ኢሉ ክኸውን ይኽእል ምክንያቱ ንሱ ዝኣምኖ ንሱ ጥራይ ዘይኮነ ማንም ሰብ ዝቕበሎ ሰብ ንምውላድ ሓይሊ ክረክብ ወይ ድማ ንምውላድ ክበቅዕ እዝን ተባሂሉ ዝትንተነሉ ወይ እንትንትኖ ነገር ክህሉ ይኽእል ኸውን ነገር ግን ምንጪ ናይ ኩሉ ነገር እግዚአብሔር እዩ እግዚአብሔር ኣብ ዝደለዮ ሰዓትን ጊዜን እንተለቂቑ ይኸውን ክብርን አምላኽ ይኹን ስለዚህ እዚ ንዘካርያስ ዝመጾ ዘሎ ድምጺ ብመልአኽ እግዚአብሔር አቢሉ ድሕሪ 400 ሙሉእ ዓመታት ጸጥ ዝበለሉ ሰዓት ዝነበረ ጊዜ ስለዚህ እዚ ዝመስል ጥዑም ደሃይ መጽ ዝኹሉ ተጸበይዎ ከዓ ንመን ሒዙ ዝመጽ ዘሎ
ዮሐንስ ዝበሃል ዓቢ ሰብኣይ ጎይታና ኢየሱስ ክርስቶስ ካብ ስጋ ካብ ንሲ ካብ እተወልደ ዘበለ ካብ ዮሐንስ ዝዓቢ የልቦን ኢሉ ዝመስከረሉ ሓደ ዓቢ ጅግና ናይ ኣምላኽ ሰብ እዞም ሰባት እዚኣቶም ኣቢሉ ይመጽእ ኣሎ ናይ እግዚኣብሔር ኣጀንዳ እምበኣርኮም እዩ ናይ እግዚኣብሔር መደብ ኮም እዩ ስለዚ ሎሚ ክንሪኦ ደልየ ዘለኹ ኣብዚ ንሳቶም ጸጥ ኢሉሎም ዘሎ ሰዓታቶም ዘካርያስ ግን ኣበይ ነይሩ ትእሙንነቱ ኣይገደፈን ትንኣምላኽ ምፍርሁ ኣይገደፈን ትብጽድቂ ምምልላሱ ድማ ኣይገደፎም ስለዚ ተቐዳመይቲ ነጥብና ኣብዚኣ ክትህሉ ንኣምላኽ ንኽስዕብ ብፍርሃት ኣምላኽ ንኽትመላለስ ብጽድቂ ንኽትመላለስ ንኣምላኽ ንኽተፍቅር እቲ ዝስዕብ ነገር ከምቆልካን ከዝሕለልካን የብሉን ማለት እዩ ነገራት ስለ ዝተማለአ ንስኻውን እሙን ኮይንካ ክትርከብ ስለ ዝተሰኣኑ ድማ ነገራትካ ክድርቢ እዚ ኣይኮነን ዘርእየና ናይ ዘካርያስ ታሪኽ ጽቡቕ ኣብነት እዩ ነዚ ናይ ሎሚ ክብሎ ደልየ ዘለኹ ማለት እዩ ስለዚ እስራኤላውያን ብኻልእ ኣዘራርባ ከዓ ኣብ ትሕቲ ግዝኣት ናይ ሮማ እዮም ዘለዉ ብሰዓት እዚ ስለዚ ንነዊሕ እዋን ተጸበይዎ ዝናፈቕዎ ድማ ሓደ ነገር እንተሎ እንታይ ንሱ እግዚኣብሔር መንግስቲ ከቕንዓሎም ዝብል ትጽቢት ከኣለዎም ኣምላኽ እዚ ናይ ሮማ ኣርዑት ሰይሩ ሓራ ኸውጾም እስራኤላውያን ነፃ ኮይኖም ንኽነብሩ ወይ ክመላለሱ እዚ ክቱር ዝኾነ ትጽቢት ኣለዎም ምናልባት እቲ ዝመጽእ መሲህ እውን ካብዚ ነገር እዚ ሰይሩ መንግስቲ ከቕንዓሎም ትጽቢት ከም ዝነበሮም ክንርዳእ ንኽእል ኢና ምክንያቱ ንጎይታና ኢየሱስ ክርስቶስ ሓቲቶሞ ነይሮም ሓቂ እዚ ሕቶ እዚ ኣብ ሉቃስ 24 ኣብ ሉቃስ 24 ክልተ ሰብ ኤማሁስ ተባሂሎም ዝፍለጡ ኣለዉ ሓቂ እዞም ሰባት እዚኣቶም ጎይታና ኢየሱስ ክርስቶስ ተሰቒሉ ምስ ተቐብረ ተስፋ ቆሪጾም ኣብ ኪዒ ብምባል ናብቲ ዝተበገሱሉ ወይ ናብቲ ዝነበርዎ ቦታ ንኽምለሱ እንከለዉ ኣብ መገዲ ዝተራኸቦም እዩ ዘዘንቱ ስለዚ ሓደ ካብኦም ቀለዮጳ ዝስሙ ኢሉ ኣብቲ ጥቕሲ 18 ሉቃስ 24:18 እቲ ሓደ ካብኦም ቀለዮጳ ዝስሙ በዘን መዓልታ እዚኣተን ነዚ ኣብ ኢየሩሳሌም ዝኾነ ነገር ዘይትፈልጥሲ ንስኻ በይንኻ ዶ ኣብ ኣጋሻ ኢኻ ኢሉ መለሰሉ ንሱ ኸ እንታይ ይበሎም እዚ ታሪኽ ንዝክሮ ኢና ጎይታና ኢየሱስ ክርስቶስ እዩ ዘዘራርቦም ዘሎ ሕጉስ ኢሉ መንጎኦም እቲ ዝኾነ ነገር ከም ዘይፈልጥ ኮይኑ ምስ ተዛረቦም ሰንቢዶም እስኻ እምበርዶ ጋሻ ኢኻ መስለኒ ናብዚ ዓዲ ኣብ ኢየሩሳሌም ዝኾነ ነገር ኣይትፈልጥ እንዲኻ ኢሎሞ ንሱ እንታይ ይበሎም ንሳቶም በልዎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢይ ዝነበረ ሰብኣይ ሊቃውንቲ ካህናትን ዓበይትናን ንፍርዲ ሞት ኣሕሊፎም ከም ዝሃብዎም ከም ዝሰቐልዎም ንሕና ግና ኢሉሽን እቲ ንእስራኤል ዘድሕን ንሱ ኢልና ተስፋ ንገብር ነርና ምስናይ ዝኹሉ ከዓ እዚ ካብ ዝኸውን ሎሚ ሳልሰይቲ መዓልቲ እያ እቲ ንእስራኤል ዘድሕን ንሱ ኢልና ተስፋ ንገብር ነርና ይብል ተመሳሳሊ ጥቕሲ ኣብ ግብሪ ሐዋርያት ተኸይድና ኣብ ቀዳማይ ምዕራፍ ጎይታና ኢየሱስ ክርስቶስ ምስ ተራኸቦም ኣብታ ዝዓርገላ ሰዓት ሓንቲ ሕቶ ሓይቶሞ ነይሮም እንታይ ትብል በዚ ወርሓት ዝዶ ገለ ንኢየሩሳሌም ንእስራኤል መንግስቲ ተቕንዕ ኢኻ ናቶም ኤክስፔክት ናቶም ናይ ኩሉ ግዜ ዘመኖም ትጽቢቶም ዝነበረ እንታይ እዩ ካብቲ ዘሎ ኣርዑት ናይ ሮማውያን ነፃ ኸውፃሎ ስለዚ ድማ ኢሎሞ በዚ ወርሓት ዝዶ ገለ በዚ ዘመን ዝዶ ገለ ንእስራኤል ሓራ ተውፅኢኻ ወይ መንግስቲ ድኾን ተቕንዕ ትኸውን ኣቦ ብስልጣኑ ዝመደቦ ግዚኡን ሰዓቱን ክትፈልጡ ናታትኩም ኣይኮነን ስለዚ ሕቶ ናይዞም ሰባት እዚኣቶም ስቲል እቲ ፖለቲካል ዝኾነ ነገር ምቕናዕ መንግስቶም ሓርነት ናይ መንግስቶም ናይ ሃገሮም እዩ ነይሩ ትጽቢቶም
بس تسميت زيهم بقر ننوح عمتات مزيهم دمت زبهال جن أين برن ده هاي زنبر زبهال أين برن أب ساعة زي ملاخ جبريل بسراتاوي جبريل يوم زبلوه يا أبي المسكين ببسراتي تقلي تزلوا بزح جزء أب دانيال مسئول له مرت صلوت حيزلوا أب زون رئول لنا سلازي نزي ورز نزي تبق ورح يزلوا ماتي كبرين عملاخ سلازي اتي ننوح عمتات بتاريخ ترايز فلت وزنا برو إسرائيلاوين بزانتا زفلت وزنا برو እግዚአብሔር ነቦታቶም ከም ዝሰርሕ ተመሳሳሊ ታሪኽ ኣብ ዘጸአት ራብዓይ ምዕራፍ እንተዳሪና እስራኤላውያን ናብ ግብጺ ከኣትው ከለዉ ብሓደ ዮሴፍ ኣቢሎም ኩሎም ብዝተፈላለየ መገዲ ኣብኡ ኣትዮም ሞ ኣብኡ ተዋሊዶም ዓመታት ሓሊፉ ክንደይ ኮይኑ 400 ዓመት ሙሉእ ኣብ 400 ዓመት ከዓ ده هاي زبهال كأيبلهم نيسف زي فلت فرعون متيخ أخذهكم جميرون نفسهم تمريرا بلو يزب الأبتي رابع مرافترينا كم مكرهم استل على جرحوا بلو مو زي أبي يرشعوا هلواتهم ذكره زي أبي يركع دمتهم سمعي زي أبي المسكن سلازي خا موسى لإخو خا كابو بزجرم مجد بتأمرات كأخابو كم زنا قفهم إذا تاريخ زي تمساسال تاريخي فلت ويم ستيل نسوم جن حجي عبارنا تيم زلوا سلاز تثبيت هاللوم دليت هاللوم أبزي مانغون كلهم بار إزوم كلت سبعي بفلايد مازي كهن زكارياس بحال ما أملاخ سب مازي زكارياس قال بقالو زكاريا زبلو تياه እግዚአብሔር ማለትዩ ዘካር ከመዘካ እግዚአብሔር ይዘክር ይትክክል ትርጉሙ ዘካርያስ ማለት እግዚአብሔር ይዘክር ስለዚህ አብቲ ዘካርያስ አገልግሎቱ ከገብረሉ ይሉ በኡምንነት ተረክበሉ ቦታ እግዚአብሔር ከ ህዝቡ ዝክረሉ ዘመን መጽ ንህዝቡ ጥራይ ዘይኮነኻ ንብዘላ ምድሪ ኩሉ ሰብ ዝኸውን ብስራት حيزو كما تسن كلون ري እግዚአብሔር መስገን ምክንያቱ ዮሐንስ ነቲ ድሒሩ ዝመጽ አውራ ነገር ናቱ ጸራግ መገድ ኮይኑ ስለዝመጸ ማለት እዩ ስለዚህ እዚ ዘካርያስ ዝበሃል ካህን እግዚአብሔር ከምቲ ኣብቲ ጽሑፍ ዝብለና ከዓጥን ያትዩ ናብ ቤተ መቅደስ ሓፈሻዊ ቅርጽ ናይታ ቤተ መቅደስ ንፈልጥና ሰለስተ ክፋላት ኣለዋ እቲ አጸድ ዝበሃል ኣሎ ሁሉ ሰብ ዝርከበሉ አደባባዩ ቅድስ ታሎ ቅዱስ ቦታዩ ማንንም አያትወን ብጀካ ካህናት እቲ ቅድስ ቅዱሳን ዝበሃል ከአብ ዓመት ሓንሳ እቲ ሊቀ ካህን ዝበሃል እንኮ ሰብኣይ ዝኣትዎ ቦታዩ ስለዚ ዘካርያስ ዝዓጥን ዘሎ ኣብዚ ቅድስ ዝበሃል ቦታዩ እዚ ቦታ እዚ ኩሎም ቶም ካህናት ታሪኽ መጽሐፍ ቅዱስ ከም ዝነገረና ደቂ አሮን كلهم كهنات يوم زوم كهنات زياتهم أب 24 جوجل تمقيلهم بب إبرة يوم زقلقلو زعاتنو مالتيوم كعاتنو خلوا أبو مسووا بنا الله سلازي حيزهم موز قربو اللهم إذا أقلقلوت زي نمس حفظ اسمه مهران لايك أب عمد أب ملء عدمي وحدث حنسا كبس حوزخ عينتي مخنياتو توم دك خان آرون از يوم بزحات يوم كهنات يوم كا بآرون أبيلو زمت أزبلا بملؤ كاهني سلازي قصرو بتخكل قوات زي حسكوا ساب عسرا شعز أخلو كهنات قالو أبتي عمتتي إذا كلهم بار حدا خاب أميو آتيو أخ عتنا بزيان سلازي انتهي قبرو بعج يودقوا نيرهم ناب 24 جوجل توم 24 كا امنا حال حدهم كا خم ان قبروا زكرياس عجا بصحيو ينابزي اغلغلوت اتيو سلازي نا اغلغلوت خابز اغلغلوت كترفو زخل ነገር ግን ብዙሕ حقواف አለው ብዙሕ ዝጎደለው ነገር መልእ ለው ሁሉ ግን አይራአይ ነሱ ተቀድሞ ኩሉ ጊዜ ነገር አለው
نتقدماي قداماي غيرو ويز خير نيرو እግዚአብሔር ይመስገን ስለዚህ አብ ህይወትና نأملاخ إن أقدمنا دا أمبر إن قدمنا أنت دا زي تقوعزنا نمن نقدمنا نأملاخ أنتي نقبره نقدمه أي نقدمه እግዚአብሔር ይመስገን ስለዚህ እግዚአብሔር እናቀደምና ይሁን ከይት ኮለና አብ ኩሉ ነገርና ንዑ መሪሕ ጌርና ሒዝና ይሁን ከይድን ከሎና أبت تخكل تراك لنا مالتي أبت تخكلنيا مسرع مجدي حزنا لنا أبو أنت دا أهلها بدحريو تي نجارات مستخال مع الرأي ناي من سراحيو ناي جزابي سراحي خون مالتيو كبرنا السوم يخون سلازي زوم سبات زياتهم كقل صم كله مصحف قدوس صاد كانت نبرو يلولهم بخلو تزازات جزابي حقاقاتون بخلو بزي يقول لزخدو يوم أمونات يوم كأموناتو نريء لنا كهن كوين كقط عطن قليل دما يكونن مخنياتو اتزمن دما خمس زلنا يا زمن يكونن حجي بتصقى املاخ بمنفس قدوس دغاف يخاطقو مابزي اوكي دم يسوع كريستوس كليلوكا اتدمتي كاب كل قطع املاخ حرا غيروكا ابلوي كدان ግን كوم ينبرن نشتي جيجا نذكرهم دينا دقارون أملاخ زي أززهم قاش حوي حزم أتيوم أو بمسرة زازنا إجزابهر إتي أما سوي زلوا حوي كل جزء بزي مقرات أنت أخبر الله كنا دد الله يلو عزيز وامي سلازي باي أنا من بقالة مخنيات تأفيوهم مستأف زحوي زدما كم ترى حوي مسيلوهم أنا خيسوم كقصل وفتينهم إميديت الخاء እግዚአብሔር قازفوا كهنات እግዚአብሔር እንዳይነ መባልዩ ካህን ኮን ካን ከተገልግል አብሉይ ኪዳን ከም ዝናይ ሓድሽ ኪዳን አይኮነን ስለዚህ ካህን ኮይኑ ሰብዚ በሁሉ ቅድስናን ንጽህናን ኣብ ቅድመ አምላኽ ህይወቱ ዘሃበ ሰብ ነይሩ እዚ ክገብርን ከሎ ግን ኩሉ ነገራት ከዓ ኮይኑሉ ወይ ተሳኺዕሉ ዝኸዶ ዝነበረ ዘይኮነ ታይዳ እሙን ክኸውን ስለ ዘለዎ እዩ እግዚአብሔር ይመስገን كم تقدم زبالكوا إسرائيلاويان إسرائيل نحاد سب زخونا نجر زي نبور انت داري يوم اللو قويوم نام تايم زتاح حزوه مس مرقم مس بدل مس حاتياتيون أبنات كواكمي أبي يوحنس هذا أوان دك أمزامورتن تايلومو معرف تشعته يوحنس تشعته هذا بعور استولد سبعي مصر أيو تايلوم يوم حاتيتومو إزي بعورو استولد ناتو حاتيات كينبلو جنا كابز ولدات حيزيو بعور استولدسي ناي ولد حاتيات ديو ويس نايم سلامتايكم حتى له مثلكم زخونا زينبور نجر وتصيت ناي مرجمن وتصيت ناي እግዚአብሔር ቁጣ عن غيرهم ስለዘተ حزوا ስለዚህ ካህን ዘካርያስ ንብዙሓት ተሰኪሙ ዘአትዩ በብዙሓት ዝርአ ነገር ድማ ሓደ ነገር ክህሉ ኸሊት ንጽህኑ ተቅድስኑ አይኮነን በአንጻሩ ዳ እቲ ጎደሎ ነገሩ ስለዝርዩ ባዕሎም ክትርጉምዎ ወይ ድማ ባዕሎም ክረግምዎ ባህርያዊ እዩ ዘካርያስ ግን ዝኹሉ ኸሎ ትመገዱ ከቕናአካ ቅድመ አምላኽ ብንጽህና ኣብ ቅድመ አምላኽ ብቅድስና ቅድመ አምላኽ አገልግሎት እሙን ኮይኑ ብምዕያይ ዝመላለስ سب ينيرو جابير مسكن سلازي أملاخ نزوم بسبات كم أزيوم الترقمو بسبات كم أزيوم الترسعو بسبات كم أزيوم بزح قولوا لزلوهم غيرهم زر رأي سبات نعاداتهم قنق جابير الرأي ونابي قصيه وسلام الله نابز خبر بوتا نابتزلع عليه موخا كاب زمت صير ما عبي سب نأملاخ سب እግዚአብሔር አብስርሑ አይጋገኒው ኩሉ ጊዜ ጥራይ እንታይ ንግበር ንእግዚአብሔር እናቀደምና ንኺድ ኣብ ህይወትና ንእግዚአብሔር ገዛኢ ንግበሩ ኣብ ህይወትና እቲ ዝስዕብ ሞቕሽሽ እዩ
أبزا مدري رخبو أيتركبو وانا نجر كال نجري اتقندي كالي እግዚአብሔር መስገን ስለዚህ ለተቀንድ ነገር እናር አና እሙንነት ናብ ቅድም እግዚአብሔር ነሪ እትኻት ጽዕብካ አለዎ ዋና እግዚአብሔር ባዕሉ ታይገብሮዩ ኣብቲ ምድብ ግዚኡ ኻ ያ ስለዚህ እግዚአብሔር መስኡ ስለዝነበረ እግዚአብሔር መራሒኡ ስለዝነበረ እዚ ሰብዚ ከምቲ ትርጉም ቃሉ በእግዚአብሔር ተዘኪሩ በእግዚአብሔር ዝሕሰበሉ ዘመን መጽዩ እግዚአብሔር ዝዝክረሉ ዘመን መጽዩ ዮሐንስ ዝበሃል ውሉድ ከአተዋሂቦም እዚ ዮሐንስ ድማ ምስቲ እግዚአብሔር ከም ነዊሕ ዘመናታት ሒዝዎ ዝነበረ አጀንዳ ወይ ድማ ሒዝዎ ዝነበረ ፕላን መስኡ ተአሳሲሩ ክኸይድ ክኢሉ ዘካርያስን ኤልሳቤጥን ማርያምን ምስተራኸባ ዝተሰማዓ ሓጎስ ምኽንያቱ ክልተ ኮኔክሽን ዘለዎም ንሓድሕዶም ዝተዛመዱ ንሓድሕዶም ርክብ ዘለዎም እዮም እቲ ኣውራ ይመጽእ ኣሎ እቲ ቀንዲ ይመጽእ ኣሎ ዮሐንስ እውን ዳሕራይ ንዑ ኸምኡ ኢሉ ይመስክረሉ ኣነሲ ኢሉ ስራሕ ሃሳእኑ ክፈትሑን ዘይበቅዕ ኢሉ መስኪሩሉ ነገር ግን ንሱ ናቱ ፀራግ መገዲ ኮይኑ ኸ መጽዩ ኢየሱስ ክርስቶስ ከዓ ከም ተቀዲመ ዝበልክዎ ካብ ኣንስቲ ካብ ዝተወልዱ ካብ ዮሐንስ መጥምቕ ዝዓቢ የልቦን ኢሉ መስክረሉ ከሎ ንርኢ እዚ መዓስዩ ንሓድሕዶም ሰባት ዕቤት ዝደሊሉ ሰዓት እዩ ሰባት በሊጾም ክረኣይሉ ዝደሊሉ ሰዓት እዩ ነይሩ ደቀ መዛሙርቱ ንባዕሎም ከይተረፉ በሊጾም ክረኣዩ ዝደሊሉ ዝናፍቁሉ ዝነበሩ ሰዓት ንሱ ካልእ ትምህርቲ ምሂርዎም እግዚአብሔር መስገን ኣብ ካልእ ኣጋጣሚ ድማ እዚ ምስክርነት ዝሂቡ ስለዚ ተቀዳማይ ክፋል ናይዚ ትምህርቲ ኣብዚ ዘሎ እንታይ እዩ ንእግዚአብሔር ኩሉ ግዜ ቀዳማይ ጌርካ ምስዓብ እቲ ክትረኽቦ ዝግባእካ ነገር ክትረክብ ትኽእል ኢኻ ክሰልጠካ ክእል እዩ ከም ፍቓዱን ከም ድሌቱን እንተ ደንጊ ድማ ዋና ኣለዎ ንዕኡ እግዚአብሔር ኣብ ትሕቲ ቁፅፅር እዩ ኩሉ ነገር ካብ ቁፅፅር እግዚአብሔር ዝወፅእ ወላ ሓደ እኳ የሎን ዘካርያስ በኣምላኽ ከም ተዘከረ ንስኻ እውን ትዝከረሉ ንስኹ እውን ትዝከረሉ ንሕና እውን ኩላትና እንዝከረሉ ዘመን እግዚአብሔር ኣሎ ኣሜን ምክንያቱ ከም ህዝቢ ድማ ንሕና ተመሳሳሊ ታሪኽ ዘለና ሰባት ኢና ብዝተፈላለየ መገዲ ተገፊዕና ተደፊእና ካብ ምድርና ወፂና ዘለና ሰባት ኢና ኩሉ ግዜ ኻ እንታይ ትፅቢትና እግዚአብሔር ክዝክር ሓቀይ እግዚአብሔር ነታ ገዲፍና ዝመፃና ምድሪ ክዝክር እግዚአብሔር ዘክረና እዚ ጸሎትና ምናልባት ግን ትነገራት ከ እንዳረሓቀ በብዙሕ መገዲ ተስፋ እንዳቆረፀና ዝኸይድ መልዩ ተጽባሕ በመጠንት ዝደለና ይክርሕቀና ክእል ኸውን እግዚአብሔር ግን ናይ ዘካርያስ ኣምላኽ እዩ እግዚአብሔር ሎሙን ህያው እዩ ስለዚ ነታ ካብ ኣምላኽ እንጽበዮ ዘበለ ብሙሉ ሓንትስ እንታይ ንግበር ንእግዚአብሔር ተዓጊሰ ተጸበኽዎ ንሱ ከዓ ናባይ ደኒኑ ኣውያተ ይሰምዐ ይብል ስለዚ ክጽልይ እንከሎ ዘካርያስን ኤልሳቤጥን ነዊሕ ዓመታት ጸልዮም ኣብቲ እዋኑ ምክንያቱ እቲ መልኣኽ ክመጽእ ከሎ እንታይ እዩ ኢልዎ ጸሎትካ ተሰሚዕልካ እዩ ስለዚ ከም ዝጸለይኑ ነዊሕ ምንም ጥርጥር የለን ግን መዓሲ ዝመጽእ ዘሎ ዘካርያስ ከምኡ ኢሉ ከም ዝጸለየ ኸማን ኣብ ዝረስዓሉ ሰዓት ኩሉ ገዲፉ ካልእ ዋኒኑ ኣብ ዝገብረሉ ዘሎ ሰዓት ምናልባት በታ ናይ ዘካርያስ ኩነት ሰዓት እግዚአብሔር በኣ ዝፈርድ ነይሩ እንተዝኸውን ስለዘይ ኣመንካ ኢሉ ንብረቱ ኣኪቡ መኸደ እግዚአብሔር ኣምላኽ ግን ንኺዳኑ ዘይጠልም ኣምላኽ እዩ ንድኻም ዘበለ ዝድግፍ ኣምላኽ እዩ ሓንቲ ነገር ግን ኢልዎ ማለት እዩ ተኻለይቲ ከዓ እዛ ኻለይቲ ክፋል ናይዛ
تاشو من أحد رابلنا هنري زكرياس بزي مأمانو اتمل أخ انتاي جيروا إذن أجر زق ساعة زفتسم عباس كتكوني صد ولا حنت خي تزاربه زنبرلو ساعات وسينلو ويد ما فريدلو مخنياتو نتي كلت እግዚአብሔር ተጣራጢሩ زي كونسي كما يلي يخون يلو كسع زي مأمانون أرئي مالتيو نتي زبال كخا زربا سلا زي آمنكا نتي زمتسالكا قال سلا زي آمنكا عباس كتكوني هاق ساعتا أوانتيا يوحنس مسمتسي تخفيتو امنة بار كسع موداتا تاريخنا أبراهام تدارينا بعل أبراهام اتوم دبنا مسكرنا مالتهم ناي امنة أبوتا تباهلهم تتقيسون زلو واحد خابومي تمسكر اللو نجر دمازيو ممات سقون ممات مهات انساران النارأي نمئمان برتعد أنبريبل زقال بفلاي رومي خقلت خلو أبرابعي معرفة بتتقصي عسرا حدا انتايلو مسلكم نتأملخ ذهبو تسفى كجبرا كإلت كم زلو أتسبقو ترديو نبريبل ديق زبالة رديت نيرو أبراهام مخنياتو اتزلو خونات لك عمناي زكرياسي والحانتي زرق تسفى ذهب نجر يبلون نجر جن أملخ نتا ذهبو تسفى خجبرا كإلت كم زلو جن منم ترتر يبلون سلازي እግዚአብሔር ولا حلف داني خم بلنا نير حكي حونا دانيل نزموته الازار كما يجروا اتنسيوا ذكرنا هذا اوان نجرات كسع زبقع صد كبل خيل እግዚአብሔር نجرات كل ساعه زموت سق كبل خيل بناي زخونه يكون دغف زي بلو زعي املاح سلا زخونه اب هيوتنا بزح نجر الله كابو تصبينايو ببزح مجدي فتينا دلينا صعيرنا سأنايو بتناتو مجدجن يمت سلازي እግዚአብሔር مسكن املاح اموني እግዚአብሔር املاح زكرياس املاحنا يدم تان زكرياس زرخبتو جن تايا تا زي مئمانو نابت حد خفال شنخنا هيوت ويأتياتو بزح جزء تسأليخا كاب أملاخ ملس تسألو تواهيبو كخنسو مسمتأتي تسألوت ويدما أملاخ مسمت لسلكا تايتغون بيتروس نذكرو دينا هذا وانسي قويتانا يسوس كريستوس بما يمايك مت مسرأيو متحات مسيلوام فرهو يبلنا شعو أجهم أنا مسولهم قويتاين السخان تدا أخوين كاسي نابها خمتس هذا زنيلو نعايلو كخيد كأجميرو كيدو خيدو دحرايجن تايلو قويتاي يرد أني مخنيات غطح الجميرو اتنعا إلو زتصوعو ختصوعو خلو آمينو كواي يقرو سريدوا آمينو دماغ خيد جميرو مخاد جميرو كابنعو حليفو جن كالو ختم الجميرو يمانت اقام زلو معبل ويلي هبز معبل ليز خي زلو خيلو سلازي سسرقو عينو سسرقو نز معبل كتمتو جميرو بمتن تتمتو بو متن تفرحات النازرو النات حال خير جميرو مالتي ازي حدا ابنتي نايتي بامنت سوغيمو دحرايجن حق مسكونه تنغرتسي فريهو تمساسالي تاريخ كاناي بيتروس بعلو اب جبر حوالي زنبرت محبر سسليو تتصلي نبرت يبلنا حقي هيرودس نماني يعقوب حيزو اسيفو the next day دما تراناي بيتروس ينيرو بيتروس توديلو مخنياتو اتناغرتي نا ياقوم نغر كم زحقوسو مسفلته لبيتروس دما خداغملهم ا بلانيتيو تا محبر كان تاي تغبر نيرا سليو تصل نيرا እግዚአብሔር سمعدو
እግዚአብሔር ሰሚዕዎም መቃውሕ ሰይሩ ኣውፂዎ መፂ ጴጥሮስ ብህይወት ኳሕኩሒዎም ሮዳ ትበሃል ግዝእት መፂ ኸፊታት ምስ ረኣየቶ ሰንቢዳ ጎያ ክትሓቕፎ እኳ ኣይንሪኣን ኢና ሃደመት ዝብል ጎያ ጴጥሮስ መፂ ኢላቶም እንታይ እዮም ኢሎማ ኣቤት ካልእ ኢኻ ኣላ ተጸሊልክ ዲኺ እንታይ ኢሎም እዮም ዝጽልዩ ዘለዉ ንሕና ንሓይሽ ሓደ ጊዜ ኣብ ጊንዳዕ ኣሕዋት መፂኦም ክበፅሑና ምሳና ቐኒዮም ክልተ ኣሕዋት ሕጂ ሃንደበት መፂኦም ኤምፒ ወሲዶሞ ኣነ ወፂ ተመጻኹ ወሲዶሞ ስለዚ ኸነውፆም ኢንፋክት ብጥቆማ እዮም መፂኦም ምሕዳር ወሲዶሞም ቤት ማእሰርቲ ኣትዮም ግፋ ብጣዕሚ ብርቱዕ ግፋ ነይሩ ሽሑ ከነውፆም ክንደይ ተጋዲልና ኣይኮነልናን ንምሸታ ኣነ ሓደ ሓውካ ነይሩ ሓንቲ ሓፍቲ እስከበሉ ንጸሊ እግዚኣብሔር ክረዳእና በቃ ኣብቲ ክብፃሕ ዝከኣል ቦታ ብምሉኡ በፂሕና ኢና ስለዚ ንጸልየሎም ኣነ ዝመርሖም ነይረ ነዛ ምዕራፍ ነዛ ጥቕሲ ነዛ ታሪክ ናይ ጴጥሮስ እናንበብኩ ብዛዕባ ንጽሊ ነይርና እግዚኣብሔር እሙን ኢኻ ሕጂ ኸኣ ኣሕዋትና ይምፁና በልና ንጽሊ ለይቲ ሰዓት ሓደ ከባቢኡ ተኳሕኪሑ ከምዞም ሰባት እዚኣቶም ግን ተጸሊልዎም ኣይበልናን መፂኦም ኢለ እንዳጎይኹ ከፊተዮ ፖሊስ እዮም ጸኒሖም ሒዞም ወሲዶምኒ ስለዚ ኣብታ ተዓፅዮሙላ ዘለዉ ገዛ ማዕፆ ለይቲ ከዓ ቤት ማእሰርቲ እንተደኣ ነይርኩም መጀም ሓኾኽ ተኢሉ ዝኣትሎ ስለዚ ዓጎግ ምስ በለ እዞም ኣሕዋት ኣብ ከበርቶኦም ተኸፊቶም ተረኣዩና ንሕና ስለዚ ንስሕቕ ነርና ይምፁና ኢልና ዝጸለና ንሕና ኸድና የምና በልና ብዝኾነ መፂኦም ኢልና ግን ተቐቢልና ያ ነታ ፍጻሜ ንምባል እግዚአብሔር ይመስገን ስለዚህ እዚያ ሰበይቲ እዚኣ መፂያ ጴጥሮስ መፂ ምስ በለቶም ሲ ተጸሊልኪ ኢኺ በልዋ ሽዑ መልአኹ ኾን ይኸውን በሉ ይብለና ስለዚህ ሰባት ጸልዩም ወይ ድማ ጸሊና እግዚአብሔር ክምልስ መጀመረ በድሕሪ ኸመይ ይኸውን ትብል زي كون تدا أخوينو دا أنت خد قبل بقدم تصلي خايتي وانا سلازي ناي زكارياس من البات فلي زبلو زتصلي اللؤوان اتي تسفاز نبرو جيزيك خون خدي كم مريم مارتان نقول ثانا يسوس زلا خالو ساعات أبت حميم الله سبح للن أبت خفوفه يخلي لن زحسب له ساعات شو عين لي خنالو وانس مستموت مستقبرجن بقى كحتى كله كرهب أخلاون سويني لنا داست ما سلا بقى إخنا الكعب جزي مسخان عينتي نيرو نحوجن جزي أي حلفوني هاليلويا نسو كل جزي تدام الدبو حلفوا جزي زبحال نجر يبلون سلازي نجزي أبهر كن أمنو يجبانا زكارياس بزي مأمانو تغطي صبغ نجارون تايا عفو طلقيم لذي سبيت وتشعت تور حملو قلعة حذاء ختم ملالسن كلا حنت قالك وهاوت زي كذي خوينو نيرو حنت قال دمتنا إلسابيت كسمع أنت زي كوينو كزارب زي كالسب أي كوينو أبتمدب جزء جن يوحنس بمبال تخافيتو كبرنا عم لاغيهم سلازي تناي حكي أماني كل جزء دمنا يحلو كل جزء خطأ أماني زقباك يا توم دمنا تاتنتايم تسفاتاتيم حكي دمنا متيو إلكا مسرعها زناب هابنا إلكا متصلاي إمنة هيكونه already أنصلالي يزلو سلازي ختحبو سلا تزيد ليخا دي أيلا مستصلخو قال ختبل تزيد ليخا already خنجرب مدري تسلمي تازلا
ስለዚህ ተመስግነሉ ሰዓት ይሽዑ ደመና ኣብዘይብሉ ነቕፂ ብዘለዎ ሰዓት ግን እግዚአብሔር ዝናብ ከዝንመል ካልካ ተጽልሞ ሽዑ ኪድ ረአያ ይልዎ ኤልያስ ወላ ሓንቲ እኳ የለን ኢልዎ ደጊሙ ጸለየ ይብል ኪድ ደጊምካ ረአይ ይብሎ ኣምዓዱ ተረአየ ወላ ሓደ ደመና ዝበሃል የለን እንደገና እንታይ እዚ ርእሱ ኣብ ማእከል ኣብራሁዲ ዝብል የእቲኻ ጸለየ ይብል ሽዑ ንእሽተይ ትበቁል ኣላ ኢልዎ ንእሽተይ ደመና ትወፅእ ኣላ በቃ ብርቱዕ ዝናብ ክመጽእ እሞ ሕጂ ያላ ክጎዩ ከለዉ እውን እቲ ዝናብ ክሳብ ዘርክቦም ከም ተቐጥቀጡ ንርኢ ማለት ስለዚ እግዚአብሔር መስገን ኣምላኽ እሙን እዩ እግዚአብሔር ከም ቃሉ እዩ ኩሉ ግዜ እሙናት ኮይና ክንርከብ ግን ናትና ግደይ ንኣምላኽ ንእመኖ ነገራት ይጸብቕ ኣይጸብቕ መጀመርያ ዝጸዋዓና ንሱ ነቲ ናይ ዘለዓለም ርስትና እዩ እግዚአብሔር መስገን ንዑ እናሓሰብና ንንበር ንዑ እናሓሰብና ነገልግል ብድሕሪኡ ድማ ናይ ኣምላኽ ነገር ክመጽእ እንከሎ ኸዓ ኣሜን ኢልና ክንወሃሃዶ ይግባአና እዩ መድንጓይ ማለት ምብቃዕ ማለት ኣይኮነን ኢልና ኢና ሓቀይ ናይ አልዓዛር ሓደ ታሪኽ እዩ ናይ ዮሴፍ ንባዕሉ እግዚአብሔር ዘርአዮ ሕልሚ ካልእ ዝሓለፎ ጎደና ካልእ እግዚአብሔር ዝተዛረቦ ካልእ ዝኸዶ ዝነበረ ጎደና ካልእ ኣብ ጎዳ ጉዲ ትበሉ ኣብ ቤት ማእሰርቲ ትበሉ በብዙሕ መገዲ ሓሊፉ ኣምላኽ ኣብታ ኣብ ግብጽ ጥራይ ኣብ ቤት ማእሰርቲ ክሳብ 14 ዓመት ጸኒሑ ኣምላኽ ዝሃቦ ተስፋታት ደኣብያ ንሱ ንባዕሉ ይዋግኦ ነይሩ ኸውን እዩ እንደገና ኻ ጽድቂ ብምላይ እዩ ኣምላኽ ብምፍርሁ እዩ ነገር ግን እግዚአብሔር በቲ ናቱ ምድብ ሰዓት ስለ ዝኸይድ እቲ ናብ ክብሪ ዘምጻሉ ሰዓት ምስ ኣኸለ ኸዓ በሎኽ ኣቢሉ ኸውፅእ ከሎ ንርኢ ኢየሱስ ጎይታ እዩ ተመሳሳሊ ታሪኽ ናይ ዳንኤል ክንርኢ ንኽእል ኢና እግዚአብሔር መስገን ስለዚ ዘካርያስ ስለመኖ ውሉድ ኣብቲ ሰዓቱን ኣብቲ ምድቡ ግዚኡን መጽኡ መጽእ ከሎ ግን እቲ ዘለዓለማዊ ኪዳን እቲ ዘለዓለማዊ ፕሮሚስ ናይ እግዚአብሔር ንህዝቡ ዝኣትዎ ዘፈጽም ዓይነት ሰብ ድማ እዩ ዝመጽእ ኣምላኽ ዝህበኩም ውህበት እቲ ብርግጽ ካብ እግዚአብሔር ዝኾነ ውህበት ቃሉ ከም ዝብሎ ጽቡቕ ውህበትን ሙሉእ ውህበትን ካብ ላዕሊ እዩ ዝብል እግዚአብሔር ሙሉእ ውህበት እዩ ዝበካ ጽቡቕ ውህበት ድማ እዩ ዝገብር ካብቲ ንሕና እንልምኖን እናሓስቦን ኣዕዚዙ ክገብር ዝከኣሎ ኣምላኽ ተባሂሉ ኣሎ እግዚአብሔር እትልምኖ ሒደት ክኸውን ይኽእል እዩ እሱ ብዝመደቦ ክገብሮ ከሎ ግን ዓብዪ ነገር እዩ ንዓብ ክብሪ እዩ ክብሪ ንሽሙ ይኹን ኣብ ዘለናዮ ሓፊልና እስኪ ንኣምላኽ ከነመስግን ኢና እምታዓንቲ ወይ ዝበልናዮ ኣብ መንጎ ዘካርያስ ድምፂ ዝሰምዓሉን ኣብ መንጎ ትንቢት ሚልክያ ዝተነግረሉን ናይ 400 ዓመታት ናይ ስቕታ ዓመታት እዩ ነይሩ እግዚአብሔር ነዚ ስቕታ ክሰብሮ ከሎ ግን ብዓብዪ ድምፂ እዩ ብዓብዪ ብስራት ብዓብዪ ደሃይ ኣቢሉ እዩ በጽሒዎ ስለዚ ንነዊሕ እዋን ተጸበናዮ ነገር ካብ እግዚአብሔር ካብ ኣምላኽ ዝሓተትናዮ ነገር ስኢናዮ ኢልና ኩሉ ግዜ ርእስና ዘድንነሉ ነገር ክህሉ ኣይግባእን እዩ ቀኒዕና ክንከይድ ኣለና እግዚአብሔር መስገን ምክንያቱ እግዚአብሔር እዩ ርእስትና እግዚአብሔር ብዓብዪ ኢና ተቐቢልናዮ ዘለና ንእግዚአብሔር ብዓብዪ ኢና ሒዝናዮ ዘለና ንእግዚአብሔር ብዓብዪ ድማ ኢና ረኺብናዮ ዘለና ስለዚ ንኡ ኩሉ ግዜ እናሓሰብና ከነኽብሮ ንዑ እናሓሰብና ከነምልኾ እዩ ዝግባአና እግዚአብሔር ኣይርስዕን እዩ ኣብ እግዚአብሔር ተስፋ ኣሎ እግዚአብሔር ደንጋጺ እግዚአብሔር ሓላይ እግዚአብሔር እሙን እዩ
እግዚአብሔር ነቃሉ ዘይዓጽፍ አምላኽ ሃሌሉያ እስኪ ነመስግኖ ነዚ ህያው አምላኽ ነዚ እሙን አምላኽ ክብር ሃቦ እስኪ ሃሌሉያ እስኪ ንእግዚአብሔር ከነምልኾይና ምንዋሕ መዓልታት ኣየውድቖን ንኽብርኻ ብምልዓል ነገስታት ኣይሰዓርን መንግስትኻ ህያው ኢኻ ብዙፋንካ ኣሎኻ ከም ቀደም ንዘለኣለም ከቢርካ ገኒንካ ትርከብ ክንብሎ ኢና ሃሌሉያ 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 እስከ ሃሌሉያ ንበል ሃሌሉያ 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 ንልዕልናኻ ምናሎ ዝደፈሮ ተቃዊሙካኽ ምናሎ ስልጡ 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 ንልዕልናኻ ምናሎ ዝኽብሮ ተቃዊሙካኽ ምናሎ ስልጡ ኣዚኻ ግኑን ኢኻ ንኹሉ ትገዝእ ካብ ምሕደራኻ ጎይታ የለን ዝወፅእ ኣዚኻ ግኑን ኢኻ ንኹሉ ትገዝእ ካብ ምሕደራኻ ጎይታ የለን ዝወፅእ ኣዚኻ ግኑን ኢኻ ንኹሉ ትገዝእ ካብ ምሕደራኻ ጎይታ የለን ዝወፅእ ኣታግኑን ግኑን ኢኻ ኣታግኑን ግኑን ኢኻ ኣታግኑን ግኑን ኢኻ ኣታግኑን ግኑን ኢኻ ነምልኸካ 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 ጎይታ ነምልኸካ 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 ጎይታ ነምልኸካ ኣታግኑን ግኑን ኢኻ ኣታግኑን ኢኻ ግኑን ኢኻ ኣታግኑን ግኑን ኢኻ ነምልኸካ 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 ጎይታ ነምልኸካ ነዕብየካ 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 ጎይታ ነዕብየካ ምንዋሕ መዓልታት ኣየውድቖን ንኽብርኻ ብምልዓል ነገስታት ኣይሰዓርን መንግስትኻ ምንዋሕ መዓልታት ኣየውድቖን ንኽብርኻ ብምልዓል ነገስታት ኣይሰዓርን መንግስትኻ ምንዋሕ መዓልታት ኣየውድቖን ንኽብርኻ ብምልዓል ነገስታት ኣይሰዓርን መንግስትኻ ህያው ኢኻ ኣብ ዙፋንካ የለን
هياوي خابز فانكا لو هاملو مقدم نزلالم كبير كاغنين كاتبك أتالو لوليها أتالو لوليها أتالو لوليها أتالو لوليها نملخكا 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 ويتا نملخكا ريون قلقا جزي أي حلفكان جزي أي حلفكان جزي أي حلفكان ريون قلقا جزي أي حلفكان جزي أي حلفكان جزي أي حلفكان ريون قلقا جزي أي حلفكان جزي أي حلفكان جزي أي حلفكان ريون قلقا جزي أي حلفكان جزي أي حلفكان جزي أي حلفكان عتاقنون قنونيها عتالعون لعوليها عتالعون لعوليها عتالعون لعوليها نملخكا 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 قويتا نملخكا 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 يسوس نملخكا ريون قلقا جزي أي حلفكان جزي أي حلفكان جزي أي حلفكان ريون قلقا جزي أي حلفكان جزي أي حلفكان جزي أي حلفكان هاليلويا هاليلويا እግዚአብሔር ሰናይ እግዚአብሔር አብ ዘመናት ሁሉ አይለወጥም ሕያው አምላክ ጌታ ይባርክ ኢየሱስ ክርስቶስ ጌታ እዩ እግዚአብሔር ስለ ቃሉ ይባረክ ስም እግዚአብሔር ይባረክ እግዚአብሔር እንደገና አዘኪርና እንታይሉ ነዓይ አቀድሙ ይልና ለዕሉ ሁሉ ነገራትን ኩነታትን ነዓይ አቀድሙ ይልና እግዚአብሔር ይዝክር ይብል ዘካርያስ እንታይ ዘኪራ ሕጂ ረሳዓት እንዲና ብዙሕ ነገርና ንርስዕ እግዚአብሔር የዘክር ቃሉ ሰዲዶ አዘኪርና እንታይልና ነዓይ ዘክሩኒ አነት ሁሉ ዝኽእል አምላኽ ይልና አሎ ስብሓት ንስሙ ይኹን ስለቲ ንመጽነና አድመጽና እድመጸ ቃል እግዚአብሔር ንባርኾ አምላኽ ይባረኽ እግዚአብሔር ኩሉ ዝኽእል አምላኽ ይዝክር እዩ ንምድሓን ካብ ዘከረና በኻለ አይነ ሓሚዮን ኢና እግዚአብሔር ንዘላለም ነገር ካብ ጸዋዓና እግዚአብሔር ንግዚኡ ነገር ብዝኸውን አይነ ሓሚዮን ኢና እግዚአብሔር ኩሉ ጊዜ እንታይ ሰናይ ሃሌሉያ እግዚአብሔር ይባረኽ ናፍቲ ዝቕጽል መባህታ ክሓልፌ ዳንኤል ሓውና ጌታ ኢየሱስ ይባረኽካ ጸጉ የብዝሓልካ እግዚአብሔር ንዓኻን ንቤትካን ዘርኻ ኣቕሓ ክብሪ ይግበርካ ሃሌሉያ ፓስተር ባህታ ምስ ጭፍርኡ ናብ ኪችነር ከም ዝኸዳስ ተባሂልኩም ትኾኑ ኢለ ሓስብ እቶም ዘይሓሰብኩም ድማ ከዘክረኩም ይፈቱ ኣብ ኪችነር ትምስረት ቸርች ላ ሎም መዓልቲ ትውለዳላ ካብ ሕብረት ናብ ቸርች ትሳገራላ ሎም መዓልቲ ነዚ ክዕጅቡን ክሪኡን ክምስክሩን እዮም ምስክሮም ከዓ ክንሰሚዕና ማለት እዩ ስለዚ ፓስተር ባህታ ምስ ክልተ ሽማግለታት የሕዋትና ሄኖክን አብርሃምን ከይዶም ኣለው እግዚአብሔር ምስኦም ይኹን እግዚአብሔር ይባረኽ ሓደስቲ ኣጋይሽ ዝመጻኹም ኣጋይሽና ክንቅበል ኢና ሓደሽቲ ዝመጻኹም እንድሕር ኣለኹም ተሲኹም ሽምኩምን ካበይ ከም ዝመጻኹምን ክትነግሩና ንሕና ብዕል ክንቅበለኩም
آمين تسفاي بهتان قاعد حال متاها هذا اسمرا all the way هاليلويا እግዚአብሔር ይባረክ هاليلويا سلام أملاح مساحكم يكون آمين الماز هاي البحر كبيتو كانت الماز نقع بدحان مصاحي እግዚአብሔር ይባረክ ورقته هو من الله مرة حوي أترسى شو من يالكان مراوس كحتاتا هاي إيدن عند مريم بحر أمريكا إيدن كابو أمريكا نقوع بدحان مصاحي يبير مسكن هاليلويا هاليلويا እግዚአብሔር ይባረክ እንኳን ደሃን መጻኹም ኣብዚ ናይ ሕብረት አዳራሽ ድሕሪ ፕሮግራም ሸይኽን ሰቲና አው ሰላም ክንባሃሊና ይሕዋትና ሄኖክ ምስ በዓል ቤቱ ካብ ኦታዋ መጽኦም አለው አጋይሽ ኮይኖም አይስሙዑም ይደሎ መስለን ያ ከሞንትሪያል ሰራይ ከሞንትሪያል መጽኦም አለው በፍሬንች መስለን ቋንቋም አይሰሙዑ እግዚአብሔር ይባረክ እንኳን ደሃን መጻኹም ደቅ ገዛይና ምልላይ ለና ንብሉለው ክብርና አምላክ እግዚአብሔር ሰናዩ ናፍቲ ዝቅጽል ተንባታ ከሐልፍ ኣብ ዓመት ንእሱራት ናይ እምነት እሱራት ንገብሮ ምውጻእ ከም ዘሎ ንዝክር ዲና ዘካርያስ እግዚአብሔር ይዘክሮም ሃሌሉያ ንሕና እውን ክንዝክሮም ኣለና ግን እግዚአብሔር ይርዳእኻ ዝብል ሲንታይ ጽቡቕ ኣይኮነን እግዚአብሔር ይረድእ ሰብውን በቲ እግዚአብሔር ጸጋ ዘብዝሓሉ ይረድእ እሞ بحاضر انتاي نسرات نأمنة أسرات النواصع علو جنزباوي عم النواصع علو وان بتيحلو سلازي ني جولاي على شدشته تدالينا نمسا نتي قبل بنا زحادره نعوم إلنا زحزنايو حزنا نمسا كي ترسعو نذكر لو معلتي ناي مذكر معلتي زيابي هري بارخ هاليلويا كاله أبا تنبيهو صنيحيو ግን ክልተ ዓመታዊ ኮንፈረንስ ኣብ ዳላስ ናይ ሰሜን አሜሪካ ሕብረት ማሕበር ክርስቶስ ኣብ ክልተ ዓመት ኮንፈረንስ ይግበር እዩ እዚ ዓመት እዚ ኣብ ዳላስ ቴክሳስ እዩ ዝኸውን ዘሎ ልብኹም ዘንቀልኩም እንድሕር ኣለኹም ንስኹም ደቅኹምን ክትጓዓዙ ትኽእሉ ኢኹም ወይ ከዓ ካልእ ኣብ ኣሜሪካ ኣብቲ ከባቢ ዘለዉ ኸ ንሕዋትካ ክሄድኩም ተኻፈሉ ክትብልዎም እውን ጽቡቕ ኣገዳሲ ማለት እዩ መዓስ ይድኸውን ካብ ጁላይ 30 كساب أغسطس 3 ዘሎ ጊዜ ክኸውን ኣብ ፖስት ኮይኑሎ ኣብ ናይ ብርሃን ሰማይ ሚዲያ ፖስት ኮይኑሎ ሞ ነቶም ከዱ ዝደልዩ ኣብ ከባቢ ዘለውን ክንሕብሮም ክንተሓሳስቦም ይግባአና እዩ እግዚአብሔር ይባረክ ካለ ኣመወዳእታ ኮንፈረንስ ናይ ደቅንስትዮ ብደቅንስትዮ ዝካየድ ሓፍትና መጽያ ከተገልግልያ እሱ ኻት ኣብ ቅድሜና ዘሎ ዓርቢ ቀዳም ሰንበቲ ክኸውን ኣብቲ ቫይፐር ፖስት ኮይኑሎ በዝርዝር ምናልባት ኣብ ዝወጽ ተዘየልዩ ኣነ ከንብባ ፍራይዴይ ሰዓት 6 ዓርቢ ሰዓት 6 እዩ ዝጅምር ማለት እዩ ሳቱርዴይ ቀዳም ካብ ሰዓት 2 ክሳብ 4 ናይ ሲንግላት ካብ 16 ዓመት ንላዕሊ ዘሎ ሲንግላት ዝግበር ኣገልግሎት ክኸውን ቀዳም ሕጅውን ዘስየም ደይ ካብ ሰዓት 6 ክሳብ ሰዓት 9 ናይ ምርዑዋት ደቅንስትዮ ኣገልግሎት ክህሊ ማለት እዩ ሰንበት ከዓ ከምዚ ልሙድ ኣብዚ ንገብሮ ኣገልግሎት ክህሊ እሞ ብዛዕባኡ ንጸሊ ደቅንስትዮ ከዓ ኣብቲ ናይ ሰንበት ፕሮግራም ክዳን ዲዩ ሽፎን ዲዩ ተኸዲን ክንምጻ ይብላ ኣለዋ ትጽብቃ ይኽን ብኸምኡ ክትኮነ ከለኽንካ ዝያዳ ትጽብቃ ይኽን ብጣዕሚ ደስ ዝብለካ ክዳን ሓበሻ ክትርኢ ከለኻ ስለዚስ ከምኡ መልእኽቲ የመሓላልፍ ኣለዋ እግዚአብሔር ይባርክኩም ንእግዚአብሔር አምላኽና ተሲእና ከነምልኾ ኢና እስኪ ሃሌሉያ እስኪ ንባርኮ ንእግዚአብሔር ንባርኮ በመንፈሳዊ በረኸት ዘበለ
بكريستوس يسوس أب سمايات زبارخنا أبو قويتانا يسوس كريستوس يبارخ سلزبل كنبارخ هنا نكزيابير بنايزل عالم بركت بزي حلف بركت اكزيابير باريخنا اسكي نكزيابير أملاخنا نبارخ له ساعات يخون لنا أموداتا نكزيابير أملاخي بمسكانا جميرة بمسكانا كودي إلنا اسكي نتسأل اسكي حواتي نبارك كوسكي مس اكزيابير أملاخنا نزارب اكزيابير أذكرنا له نكزيابير نحنا دما لبنا أنكيلو يذكر اسكي هاليلويا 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 قال እግዚአብሔር ከንብቤሞ ኣብ ጸሎት መንፈስ ከለኹም እምባርስ ቡነ አምላክ ኩል ሰዕ መስዋዕቲ ምስጋና ሃሌሉያ ኩል ሰዕ መስዋዕቲ ምስጋና ማለት ንስሙ ዝእመና ፍረከናፍር ነቅርብ ይብላል እስኪ ነቅርብ ይሕዋተይ ነቅርብ መሰዊኡ ኮይና ንሕና እቲ ዘካርያስ ዝስዋዓሉ ዝነበረ ቤተ መቅደስ ሎሚ በክርስቶስ ኢየሱስ ኣብ ውሽጥና ኮይኑሎ እስኪ ንዕጠን እስኪ ንእግዚአብሔር አምላክና ንባርኮ እግዚአብሔር በቃልካ ስለዘከርካና ኢልና ንባርኮ እስኪ ኩላትና ድምጽና አውጪና እስኪ حواتنا ኩላትና ካህኒና ኩላና ዕድለኛታት ኮይና በክርስቶስ ኢየሱስ ዝተባረኽና ናይ እግዚአብሔር መንግስትን ካህናትን ዝረኸብና ህዝቢና ተራና እንጽበ አይኮናን አነ ተራ ከይተጸበኹን እግዚአብሔር አምላክ ጓለንስተይስ ስለዝኾንኩ አይግባአንን ይዝባህ ነገር የለን በክርስቶስ ኢየሱስ ካህን አምላኺኻ ካህን አምላኺኺ هاليلويا نسموز أمنا فرقنا فرن ممسع ريقا متبايا يدلني حجي كقربيه كسويه كل ما عتنا أملاخي كسويه اسكنبل أركون إخزيابيرنا بزي ساعات اسكي زي سوا أيا هلونا نسموز أمنا فرقنا فرسكي نقويتانا مدحنينا بإللتا بوغعتا هاليلويا بإللتا بوغعتا نأملاخنا هاليلويا ناردو سيك صبري أبرس قويتا أب إغر قويتا يكسوبري هاليلويا كاوشت أيزوز سناي نقرالو نقويتا يسوس دخون نأملا خيز خون حزي يزمتخو حزي ياي ملسني هاليلويا كسوي اسكنبل نسوي بعلهم كسوي يدلي الله بعلاتنا خنسوي ندلي لنا كهناتك زيابير أملاخينا أب قدسان بكريستوس ذاتنا إنا بروغات حزبينا زتبارخنا حزبينا مرقمنا زتوسد حزبينا أبسانا زرحقلنا حزبينا سعدا خداون تصدق زلبسنا حزبينا أبرسنا مطمطميا تصدق زتقبرلنا حزبينا كهناتنا بحطيرو كهن دما سروح مسواي معطانيو كعطني اسكبلو عن عطني نا املاخي كعطنا ليه نغويتا يسوع كريستوس كعطنا ليه نسماي كسعز غير مصبايا ليننيو هياو امني يعني هياو يزارب هياو يملخ هياو يسجد بارخ ودا እግዚአብሔር ጊዜ ይብናሉ ባርኹ ወዳን እግዚአብሔር አምላኸይ ሰዓት ከላ እዋን ከላ ንጎይታይ ክስዋ አለ መዓልቲ ከላ መዓልቲ ከላ ክስዋ አለ እስክንበል ከይ ዓረበት ከላ ከይ መሰየ ከሎ ዕድመይ ከይ ደኸመ ከሎ ጉልበተይ ከይ ደኸመ ከሎ ጉልበተይ ንጎይታ ኢየሱስ ክርስቶስ እንግዳ አይን ጎይታ ኢየሱስ ክርስቶስ ጉልበተይን ክርስቶስ ኢየሱስ መልሐሰይን ክርስቶስ ኢየሱስ ሃሌሉያ بقبرتات كاي حقوس كان نعينا مو ملاش نهبالنا قويتاي نبارخك كالنا قويتاي نسجدل كالنا قويتاي لساننا نعخاي اكزيابير الالتانا نعخاي اكزيابير هاليلويا اسك مزمران علوني خنبلينا الله نسك خنا بلينا خزمر لنا مسام كوينا خنا ملخينا حجون እግዚአብሔር ጊዜ አበርክተልና አሎኒ ጎይታ ለኒ መድሃን ለኒ ዝዝክረን ለኒ ዘናግፈን ለኒ ዘሳግረን አሎ ምሳይ ኢየሱስ አሎ ደበና አንተ ዘይራኹ ነገራት እንተ ዘይኮና ኢየሱስ ህያዊ አሎኒ እስክንበል አሎኒ ኢየሱስ አለኒ መናገፍ ለኒ ናብ ቅዱሳን ሒዝን ዛአቱ ጎይቶት ንጉስ ነገስታት ኢየሱስ አለኩም አትምሖት አለኒ እቲ ጉድጓድ ከመይ ይመልእ አይፈልጥኒ ከም ዝመልእ ግን አይፈልጥህ ነጎዳ ጉዲ ዝመልእ ጎይቶት ንጉስ ነገስታት
بجزية زي وسن بزمن زي وسن قويتا جزية زخوانة قويتا اللني سكنبل اللوني ندابلنا خنودوينا أملخونا يسوع الله يسوع الله هاليلويا هاليلويا اللوني بين يايكونكن بين يايكونكن أي حد كان أي تنتنا كان إيش وين أيبلكان إيش أيبلكان بين خاخت كون كتقسم أي حد كان إكزيابي يذكر إكزيابي زكرياس إكزيابي يذكر إكزيابي يرد إكزيابي يتسع إكزيابي نزب حيلي هبو إكزيابي نزب بسلام يبارخو إكزيابي نزب حيلي هبو اللوني اللونا اللونا يسوع الله تمال له من زال عالم نسيو هاليلويا اللوني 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 نعيا اللوني أبداو زوجتني اللوه اللوني اللوني اللون ديو نعيا اللوني منفسو صدق فني اللوني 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 نعيا اللوني منفسو صدق فني اللوه اللوني اللوني اللون ديو نعيا اللوني أبداو زوجتني اللوني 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 عايزة متحني اللوا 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 نفسي تقعز خونا اللوني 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 يسوس متحني اللوا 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 نفسي تقعز خونا اللوني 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 نعيا اللوني منفسو صدق فني اللوه اللوني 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 نعيا اللوني أبداو زوجتني اللوني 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 عايزة متحني اللوا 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 نفسي تقعز هنا اللوني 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 يسوس متحني اللوا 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 نفسي تقعز هنا الكو برهاني ونعاي على طافوي مبراتي تنتقاقي زرمني يتوني لا تحكي تغير كله سرحاني مقدي يوزني اني كركس زحل ونفسي مسمع حكوس بقويو حاقوسي اللوني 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 نعيا اللوني منفسو صدق فني اللوه اللوني اللوني اللون ديو نعيا اللوني أبداو زوجتني اللوني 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 يسوس مكحني اللوا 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 نفسي تقعز هنا اللوني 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 عايزة مكحني يسوس قويتايو እግዚአብሔር አለና እግዚአብሔር ንሃገርና አለዋ ንህዝብና አለዎ
ولا ጸልማት ይኹን ክጸልምት ከሎ እግዚአብሔር ክወጋ ከሎ ክረዳና እዩ አሎና ሰማይን ምድርን ዝፈጠረተ እግዚአብሔር አለና ስብዓት ንስሙ ይኹን እግዚአብሔር ሃሌሉያ ሃሌሉያ ኣብ ልዕሊ ኩሉ ኩነታት ሰሙን ሙሉ አለና እንዳበልና ክንቅሊና ዝዝክር አምላኽ አሎና ዘናግፍ አምላኽ አሎና ኣብ ቅድመይ ዘሎ ኣብ ቅድሜና ዘሎ ኣብ ኣባይትና ዘሎ ኣብ ምድርና ዘሎ ነገር ከቢድ እዩ ንዓይ ኣይካኒ እግዚአብሔር ግና ይኽእል እዩ ከምኡ እንዳበልና ሰሙን ሙሉ ክንቅሊና ከመይ ከም ዝፍታሕ ኣይፈልጥኒ ንዓኻ ግን ዝሰኣነካ ነገር የለን ኤልሻዳይ አምላኽ ኢኻ ጀሆቫ ራፋ እግዚአብሔር ፈዋሲ ኢኻ እግዚአብሔር ክረድአና እዩ ሃሌሉያ እግዚአብሔር ይባርኽኩም ሃሌሉያ ፍቅሪ እግዚአብሔር አቦናን ጸጋ ጎይታናን መድኃኒናን ኢየሱስ ክርስቶስን ሕብረት መንፈስ ቅዱስን ምስኩላትና ይኹን ተባረኹ زحزو زسآني عبيت عبدكن بغلو استحلل